سلام زغبركم تخاتاتلتي مدبات سبورت سومناوي فتصامتات سبورت وشت هاجرن وصان حيزلكم قريبا لخو نمكتالكم بخبر زعدم امير علي سناي مكتتال هاجرو فدريشن اتلتيكس ايرترا مس مينستر تمرتي بمتحبار تمال السنبت اب ستاديوم اسمرا عالم لخاوي معالتي اتلتيكوس قلعو وورلد كيدس اتلتيكس داي اقانيعوم كان علامه نايز مدب قلعو مسرت ني اتلتيكس حيزوم نقعابيون بنوصوم توهبوم نخلاليون علامه غيرو استخايده مدبيوم ابز مدب كب 10 تخلت ابيات تمرت زمصو لعلي 600 تمهارو كساتوفن كلو كابزي اتوم اتوم 94 كاب 4 حساب 10 4 كل عدم زركبو ابتنطفت باكل استواصيوم ابتا غاطامي عدم زقربلهم اولمبيكاويان اتلتات غرماي ገብረስላሴ ናዝሬት ወልዱን ሳምሶም አማረን ንሕሉፍኒ አትሌቲክስ ተሞክሮኦም ኣብቲ መደብ ንዝነበሩ ቆልዑ ኣካፊሎም ዝመጽ ሸውዓተ ጉንቦት ደረጃ ዓለም ዝካየድ ወርልድ ኪድስ አትሌቲክስ ደይ ኣብ ሃገርና ሎም ዓመት ንመበል 4 ግዚኡ ተሳሊጹ ኤርትራዊ ኦሎምፒካዊ አትሌት ዕቅቦ ክብሮም ትማሊ ኣብ ዝተኻየደ ቪየና ማራቶን ካልኣይ ተርታ ብምሓዝ ተሸላሚ ብሩር መዳልያ ኮይኑ نتوردر كينياوي أتلت فاني كيبروتي بخلت ساعتن 6 دقيقة 53 كاليتن قدام يكونوا كعوتلون كله عقبة كبرهم دمام بخلت ساعتن 8 دقيقة 10 كاليتن بزخونه جزية وردر دحر مزاميو كلا درجة حيزوم. In 2025, Akbar Kibrom of Eritrea brings it home. He wanted a personal best, but it was not to be for the Eritrean today. But a second place finish for him as he approaches the finish line, being celebrated by the crowds lining the street. He's fighting Akbar Kibrom in second place in just over 2:08. Well, of course, wait for the official finish times. Unofficially, the time for Fanny Kiprotich. بمغنيات مبل 35 عمت وانچ ناصنت ኤርትራ ኩዕሶ እግሪ ዞባ ማእከል ዝካየድ ግጥማት ዋንጫ ናጽነት ዝሓለፈ ቀዳም ሰንበትን ኣብ ስታዲየም ኣስመራ ተኻይዱ بمغنيات مبل 35 عمت ጽምብል ናጽነት ኤርትራ በፌደሬሽን ኩዕሶ እግሪ ዞባ ማእከል ዝተወደበ ስፖርታዊ ውድድራት ይቕጽላሎም እዚኣ መንጎ 9 ጋንታታት ደቂ ተባዕትዮና መንጎ 4 ጋንታታት ደቂ ኣንስትዮን ዝካየድ ዘሎ ጾታታት ዝሓለፈ ቀዳም ሰንበት እዩ ኣብ ስታዲየም ኣስመራ ቀጺሉ ውዒሉ ትማሊ ሰንበት ሰዓት 1 ፍርቓን ፈላሚ صوتن زكايرا كلبات كحي بحرن كوبانيا سجن نيرن زن كانتاتات أبز عمزن صار سيجزي استراخبا كونا أبليك زوبا ماكلن ناي فتصام زواري توانجان حجرما وانجانات سنتين تراخيبا كحي بحرن صار سيجزي نغطعوة الله هاكيناتيا صوتا بحيال تودا دانت مسفلمة كحي بحري أب تاشع بمجدي سمو ناس ملاش بزرخة تاشوتو حد بارو نامرحت كلا كوبانيا هانس أسجن نام بالعصوتو حمشة دم مجدي مرهاو قبرت أدق بزرخة تاشوتو حد وحده نعرفت تفلاليا دهر عرفتا زغصلت صوتا كوبانيا هانصا سجن مكل خلا بمحيال نمتقعد كحي بحري دو بمبال صوتا بمزامو مجد حلقه غانتا استفتنت مريحانه موصا تخلص نبران دغ زباخنت نيرام صوتا دما بن حبار وصيت حدا وحدا تزازيمو حانتين ناب زغصل صوتا نختحلف ناب فصم كل عمريان كحي بحر دما حلاو لداتا ناهم هيابو كلته كعساسو بمكانو كحي بحري سلسه بخلته تعاويتام بولس صاتاي نيزا قدم دما حلاو لدا كحي بحري ناهم هيابي قتيلنا ميدا زوردا اسمرا بيران ادولسيني نيرن صوتا كاب فلمات حيزو حيال تودادارنتي ترايوم اسمرا بيراب شعيت دق كاب هانيبال ميكائيل بزرختا شوتو حد بارو مريحام ادوليس حليفات تقعو كاتنبرت شوتو كيسلطا نعرفتي باسمرا بيرا حد بارو تمريحاوتيا دهر عرفتا بزغصل صوتا ادوليس صوتا ناب ربحان مغيار بزغورتو صعري سليط وامه برسان حرنا مجدي هرمون ستيفانوس بزرخه تشوتو مس اسمرا بيراتو معرارا كلتين دمارغي من مرحنت كواته تقالسا كسلطن ايكالن ناب زغصل صوتا نخسغراغن بفصم قلع كفلاليا نيرون صوتا دما بعوت ادوليس 4 بخلته تزازيمو بولس صوتا حلاو لدات ادوليس ايفنيزر افورقيو بز مسرت ادوليسن كيح بحرم كم دما دندن التحرير نافرق فصامه حليفان ركبا بقدام زت تخايده وددر دق انسيو كام حلاف وانጫ ናጽነት አመንጎር ባዕተ ጋንታታት ፈለማ ደንደን ምስ ገጀረቲና ሚራ ወሪደን ደንደን ድማ በገፊሕ 10 በخلተ ዝሆነ ውጪት ብምዕዋት ናብ ዝቅጽል ጾታ ክትሐልፍ ከላ ብልስ ተጻቲ ናይ ዝግጥም ናይ ሄርሞን ኢዮብያ
ቀፂለን ናብ ሜዳ ዝወረዳ ኢንሹራንስን ኩባንያ ሰገኒ ነይረን ዘን ተመጣጠንቲ ዝኾና ጋንታታት ዘካየዶ ጾታ ምስ ንሪ ኢንሹራንስ ዓብላሊት ኮይና ቀሪባ ቅድሚ ዕረፍቲ ክልተ ሸቶታት ድሕሪ ዕረፍቲ ድማ ሓንቲ ሸቶ ብምዝጋብ ንኩባንያ ሰገን 3-0 ብምርታዕ ናብ ዝቕፅል ጾታ ሓሊፋ በዚ መሰረት ኢንሹራንስን ደንደንን ናብ ናይ ዋንጫ ጾታ ክራኸባን ሻምፒዮን ካልኣይ ዲቪዥን ዝተኻይደ ድማ ምስ ንምልከቱ ኩባንያ ህንፃ ሳዋን ቲራቮሎ 3-2 ከምኡ ድማ 4 ኣስመራ ምስ ገዛባ እንዳ ሓደ ብሓደ ደንደንቢ ንንግዳዊ ባንክ 3-0 ዝኾነ ውፅኢት ተዓዊተን ኣለን ዝመፅእ ሐሙስ ሊግ ዞባ ማእከል ብዝካየዱ ጾታታት ክቕፅል እዩ ፌደሬሽን ኩዕሶ መርበብ ዞባ ማእከል በምኽንያት መዓልቲ ናጽነት ናይ ኣውሮፓ ምሕላፍ ግጥማት የካይዳሎም እቲ ንክለባት ካልኣይ ዲቪዥን ክልቲ ጾታ ዘሳትፉ ውድድር ብሰንበት እዩ ኣብ ሰዓታት ድሕሪ ቀትሪ ኣብ ሜዳ ፖቾ ፊል የፈሊሙ ፈለማ ክለባት ደቂ ተባዕትዮ ደንበ ሰንበልን ማይ ተስፋንን ተራኺበን እቲ ጸወታ ዓብላልነት ደንበ ሰንበል ዝተረኣየላ ነይራ ብፍላይ ድማ ናይ ደንበ ሰንበል ሻምናን ተስፋይ ኣብ ምውሃድን ምቕባልን ሓሊፉ ድማ ምስጋንቱ ዝገብሮ ዝነበረ ኣብ መስመር ምጥቃዕን ዝነኣድ ጸወታ ከንጸባርክ ኢሉ ከም ውፅኢቱ ድማ ደንበ ሰንበል ብድምር ውፅኢት 2-0 ብምዕዋት ናብ ዝቕፅል ግጥም ሓሊፋ ዝዓበ ጸወታ ንክለባ ደቂ ኣንስትዮ ባሕቲ መስከረምን ደንበ ሰንበል ናራኺቡ ኣብቲ ጋንታ ደንበ ሰንበል ምድንጓያ ዘርኣየትሉ ናይ ምጅማር ጸወታ ጋንታ ባሕቲ መስከረም ተዋሃይዳ ብምቕራብ ዓብላልነታ ከተንጸባርቕ ኣይተሸገረትን ኣብታ ግጥም ደንበ ሰንበል ዘይከም ዝሓለፈ ጸወታ ዝሑል ምንቅስቓስን ኣብ ጸወታ እውን ዘርኢ ጌጋታት ዘብዛሕትሎ ብምንባሩ ዋጋ ከኽፍላ ክኢል እዩ ተዓዛቢ እውን ሰሓቢ ጸወታ ክርኢ ከኣለን ብሓፈሻ ባሕቲ መስከረም ብድምር ውፅኢት 2-0 ብምዕዋት ናብ ዝቕፅል ግጥም ከተማዕዱ ክኢላ ናይቲ ዕለት ሳልሲት ጸወታ ተሰሪዓ ዝነበረት ኣብ መንጎ ክለባት ደቂ ተባዕትዮ ሕውነት አንጻር ዓዲ ጓዕዳድ ነይሩ ካብ ምፍላም ጸወታ ሰሓቢ ምንቅስቓስ ተረኣየሉ ብምንባሩ ንተዓዘብቲ ዝመሰጠ ነይሩ ክልቲአን ክለባት ቆማታት ተጻወቲ ዝጠርነፋን ንጸወታ እውን ዝተመከሩሉ ብምንባሮም ኩዕሶ ካብ ተሰረበትሉ ኣትሒዛ ኣብ መሬት ከይዓለበት ንውሕ ዝበለ ደቃይቅ ክትጸንሕ ትርአ ነይራ ድማ ብኣሰልጣኒት ዮሪት ፍትዊ እትስልጥን ሕውነት 2-1 ተዓዊታ ስፖርታዊ ንጥፈታት ተምሃሮ ደፋኢ ሓይሊ መቀይሮ ኣብ ትሕቲ ዝብል ቴማ ብሓሙስ ጀሚሩን ተኸታተልቲ 3 መዓልትታት ኣብ ሜዳ ካልኣይ ደረጃ ቤት ትምህርቲ ቀይሕ ባሕሪ ኣብ ሰዓታት ቅድሚ ቀትሪ ተኻይዱ ዝተረኸበ ውፅኢት መሰረት ኣብ ውድድር ኩዕሶ እግሪ መባእታ ዕድመ 10-11 ደቂ ኣንስትዮ ቀዳሚቲ ቤት ትምህርቲ ዓዲ ተኽላይ ካልአይቲ ቤት ትምህርቲ ሰንበል ሳልሰይቲ ቤት ትምህርቲ ማይተመናይ ኣብ ደቂ ተባዕትዮ ቀዳሚቲ ቤት ትምህርቲ 4 ኣስመራ ካልአይቲ ቤት ትምህርቲ ጸዳዱ ሳልሰይቲ ቤት ትምህርቲ ዓዲ ጓዕዳድ ኣብ ውድድር ማእከላይ ደረጃ ኩዕሶ እግሪ ክልል ዕድመ 12-13 ደቂ ኣንስትዮ ቀዳመይቲ ቤት ትምህርቲ ኣዱሊስ ካልአይቲ ቤት ትምህርቲ ባና ሳልሰይቲ ቤት ትምህርቲ እምባ ጠቐራ ኣብ ደቂ ተባዕትዮ ቀዳመይቲ ቤት ትምህርቲ ዳዕሮ ጳውሎስ ካልአይቲ ዳሎል ሳልሰይቲ ቤት ትምህርቲ ባሕቲ መስከረም ኣብ ውድድር ኩዕሶ መርበብ ማእከላይ ደረጃ ደቂ ኣንስትዮ ቀዳመይቲ ቤት ትምህርቲ ኣዱሊስ ካልአይቲ ቤት ትምህርቲ ሓድነት ሳልሰይቲ ቤት ትምህርቲ ደንበ ሰንበል ቀዳመይቲ ቤት ትምህርቲ ዓዲ ጓዕዳድ ካልአይቲ ቤት ትምህርቲ ሰንበል ሳልሰይቲ ቤት ትምህርቲ ሚና በዘርኣይ ኣብ ውድድር ኩዕሶ ሰኪዔት ማእከላይ ደረጃ ደቂ ኣንስትዮ ቀዳመይቲ ባሕቲ መስከረም ካልአይቲ ዓወት ሳልሰይቲ ኣብ ደቂ ተባዕትዮ ቀዳመይቲ ዓወት ካልአይቲ ባሕቲ መስከረም ሳልሰይቲ ኣዱሊስ ኣብ ውድድር ኩዕሶ እግሪ ካልኣይ ደረጃ ክልል ዕድመ 14-15 ደቂ ኣንስትዮ ቀዳመይቲ ደንደን ካልአይቲ ኣስመራ ሓፈሻዊ ሳልሰይቲ ርእሲ ዓዲ ኣብ ደቂ ተባዕትዮ ቀዳመይቲ ባርካ ካልአይቲ ሰማዕታት ሳልሰይቲ ድያ ኣብ ውድድር ኩዕሶ መርበብ ካልኣይ ደረጃ ደቂ ኣንስትዮ ቀዳመይቲ ሓርነት ካልአይቲ ኢሳቅ ተወልደ መድህን ሳልሰይቲ ባርካ ብደቂ ተባዕትዮ ቀዳመይቲ ባርካ ካልአይቲ ርእሲ ዓዲ ሳልሰይቲ ደንበ ሰንበል ኣብ ውድድር ኩዕሶ ሰኪዔት ካልኣይ ደረጃ ደቂ ኣንስትዮ ቀዳሚት ሰማዕታት ካልአይቲ እምባህራ ሳልሰይቲ ባርካ ኣብ ደቂ ተባዕትዮ ቀዳሚት ሰማዕታት ካልአይቲ ደንበ ሰንበል ሳልሰይቲ ቀይሕ ባሕሪ ኣብ ውድድር ኩዕሶ ኢድ ካልኣይ ደረጃ ደቂ ኣንስትዮ ቀዳሚቲ ኣስመራ ሓፈሻዊ ካልአይቲ እምባህራ ሳልሰይቲ ሓርነት ኣብ ደቂ ተባዕትዮ ድማ ቀዳሚቲ እምባህራ ካልአይቲ ኣስመራ ሓፈሻዊ ሳልሰይቲ ሓርነት الراي ኩዕሶ እግሪ ናይ ክልል ዕድመ 14-15 ጸወታ በፌደሬሽን ኩዕሶ እግሪ ዞባ አንሰባት ወዲቡ ዝካየድ ዘሎ ግጥማት ዋንጫ ናጽነት ብረቡዕ 15 ሚያዝያ መጋረጁ ከፊቶም ኣብ ከተማ ከረን ብምኽንያት መዓልቲ ናጽነት ካብ ዝሓለፈ ሰሙን ጀሚሩ ዝካየድ ዘሎ ግጥማት ኣውጥኡ ካብ ምሕላፍ ዋንጫ ናጽነት ደቂ ተባዕትዮ ከምኡውን ሻምፒዮና ደቂ ኣንስትዮ ዝሓለፈ ቀዳም ሰንበት እውን ቀፂሉ ነይሩ ብቐዳማ ኣብ ዝተኻየደ ሻምፒዮን ደቂ ኣንስትዮ ፈለማ ዝተረኸባ ምምሕዳር ከባቢ ባዶ 6 ነይረን ኣብቲ ፍጹም ዕብላል ምምሕዳር ከባቢ ባዶ 6 ዝተረኣየሉ ግጥም ቅድም እንድሕርን ዕረፍቲ ብዝረኸበተን 5 ሸቶታት ነታ መምለሲ እግሪ ሓንቲ ሸቶ ዝረኸበት ምምሕዳር ከባቢ ባዶ 1 ብዝእምን ብቕዓት ረቲዓታ
ቀጺለ ንሜዳ ዝወረዳ ጋንታታት መምሕዳር ከባቢ ባዶ 5 መምሕዳር ከባቢ ባዶ 3 ነይረን። እቲ ተመጣጣኒ ጾታ ዝተንጸባረቐሉ ግጥም ብናይ ሓባር ውጽኢት 2-2 ተዛዚሞም። ብሰንበት ኣብ ዝቐጸለ ግጥም ኣውዲቕካ ምሕላፍ ዋንጫ ናጽነት ደቂ ተባዕትዮ ኣብ ዝተሰላሰለ ግጥማት ላሳለ ምሳል ሳሕሌን ገጢመን ጾታ ሓንቲ ደቂቕ ምስ ተላዕሉ ኣሳሕል ካብ ተጻዋትያ ወሲም መሐመድ ፈላሚ ሸቶ ብምርካብ ንጾታ ክትቅልሶ ጀሚራ። ደጊማ እውን እዛ ክለብ ካብ ወሲም ካልእ ሸቶ ብምርካብ ንዓወት ጋንቱ መሪሕ ተራ ተጻወተም። ድሕሪ ዕረቱን ኣሳሕል ደጊማ ልዳት ኣንጻር ጋንታ ክትኩሕኩሕ ድሕሪ ምጽናሕ መበል 9 ካብ ዳንኤል ተኸለስጊ ሸቶ ብምርካብ ነቲ ጾታ 3 ባዶ ተዓዊታትሉ። ወሲም መሐመድ ድማ ብሉስ ተጻዋታይ ናይቲ ዕለት ተሰይሙ። ቀጺለን ናብ ሜዳ ዝወረዳ ጋንታታት ኣልሂላልን ደንደኒ ነይረን። ኣብቲ ሓያል ምትልላኽ ዝተራዮ ግጥም ኣልሂላል በቲ ባዕሉ ዕለታ ኮይኑ ዝወዓለ ዳንኤል መላከ መበል 11 ኮንዶ 15 ደቓይቕ ብዝረኸብተን 2 ሸቶታት ጋንቱ ኣብ ልዕሊ መጋጥምታ ዓብሊላ ክትወፅእ ኣኺልዋ። ጾታ ድማ ብዓወት ጋንታ ኣልሂላል 2 ባዶ ተዛዚሙ። ዳንኤል መላከ ድማ ብሉስ ተጻዋታይ ተባሂሉ ተሰይሙ። ስፖርታዊ ንጥፈታት ንኡዞባ ሓጋዝ ብልዑል ማዕረግ ተኸፊቱ። ኣብቲ ኣመሓዳሪ ንኡዞባ ሓጋዝ ኣቶ እድሪስ መሐመድ ሐመድ ወከልቲ ባይቶ ሓለፍቲ ፌደሬሽናት ኣባላት ባህልን ስፖርትን ሓለፍቲ ሚኒስትሮታትን ተጻውትን ኣፍቀርቲ ስፖርትን ዝተረኽብሉ ስነ ስርዓት ኣብ ቦምበር ፌደሬሽን ኩዕሶ እግሪ ንኡዞባ ሓጋዝ ኣቶ ክፍላይ ኣብርሃ ኣብ ዘስምዑ ቃል እቲ ምኽንያት በዓል ናጽነት ዝጀመረ ስፖርታዊ ንጥፈታት ብውዕ መንፈስ ንክቕጽል ምትሕብባር ኣካላት መንግስትን ኣፍቀርትን ከይፍልዮ ኣተሓሳሲቡ። ኣብ ናይ ቀዳም ዝተኻየደ ስፖርታዊ ንጥፈታት ደቂ ተባዕትዮ ምስ እንምልከት ኣብ ካልኣይ ዲቪዥን ጋንታ ደሴት ንጋንታ ኮስቲና 2-2 ጋንታ ኣልነስር ንጋንታ ሆል ከተማ ሓጋዝ 3 ስዒራታ። ብድሕሪ እዚ ጋንታ ቢሻ ምስ ጋንታ ኣዱሊስን ጸወተን ኣካይደን። ኣብቲ ግጥም ድማ ጋንታ ቢሻ ንጋንታ ኣዱሊስ 4-2 ረቲዓታ። ትማሊ ሰንበት ዝተኻየደ ግጥማት ድማ ኣብ ቀዳማይ ዲቪዥን ጋንታ ወተሃደራዊ ሆስፒታል ግላስ ንጋንታ ቢሻ 5-2 ኣፋንያታ። ኣብ ውድድር ኩዕሶ መርበብ ድማ ደቂ ተባዕትዮ ጋንታ ሰላም ንጋንታ ሓሽሻይ 3 ስዒራን ከላ ጋንታ ቢሻ ንጋንታ ኣዱሊስ 3 ኣሰኒፋ። ኣብ ውድድር ኩዕሶ መርበብ ደቂ ኣንስትዮ ጋንታ ሽንግርዋ ንጋንታ ሓሪና 3-2 ስዒራታ። እዚ ከምዚ ኢሉ እንከሎ ውድድራት ግራስሩትን ውፅኢቱን ብቕዓቱን ተጻወቲ ህፃናት ን2 ዓመታት ዝቕጽል ጽዑቕ ልምምድ የካይድ ከም ዘሎ ኣዋሃቲ ናይቲ መደብ ሓቢሮም። ሃኮስ የጨንፈር ዞባ ጋሽ ባርካ ምስ ፌደሬሽን ቅድም ብሽክለታ ንኡዞባ ባረንቱ ምትሕባር ውድድር ቅድም ብሽክለታ ኣካይዶም። ብምክንያት ሓደ ግንቦት መዓል ሰራሕተኛታት ሃገራዊ ኮንፌደሬሽን ሰራሕተኛታት ኤርትራ ጨንፈር ዞባ ጋሽ ባርካ ምስ ፌደሬሽን ቅድም ብሽክለታ ብምትሕባር 4 ዲቪዥናት ዘጠቃለለ ብ19 ሚያዝያ ኣብ ባረንቱ ውድድር ቅድም ብሽክለታ ኣካይዶም። ኣብቲ ጸሓፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራን ካልኦት ሓለፍቲ ኣካላት መንግስትን ኣብ ዝተረኽብሉ ኣጋጣሚ ኣብ 4 ዲቪዥን ሳልሳይ ኣቤል መንግስቲ ኣብ ካልኣይ ሃኒባል ተኽለ ኣብ ቀዳማይ መሐመድ ፋይድ ኣብ ሳልሳይ ዲቪዥን ሳልሳይ ሰጊድ መርሃዊ ካልኣይ ሓበን ተኽሉ ቀዳማይ ሴም አብርሃም ኣብ ካልኣይ ዲቪዥን ሳልሳይ ዩኤል ይርጋዕለም ካልኣይ ናትናኤል አብርሃም ቀዳማይ ዩኤል ገብረ እግዚአብሔር ኣብ ቀዳማይ ዲቪዥን ሳልሳይ ተኸስተ ሓጎስ ካልኣይ ኣሚነዳ በረኸት ቀዳማይ ፋኑኤል ሃብቶም ኣብ ደቂ ኣንስትዮ ድማ ፊዮሪ መልኣከ ብምዃን ውድድሮም ዛዚሞም። ኣብ መወዳእታ ካብ ቀዳማይ ክሳብ ሳልሳይ መደልያ ክሽለሙ እንከለዉ ኣብ 4 ዲቪዥናት ጎብለል ንዘበሉ ተቐዳደምቲ ካብ ሓለፍቲ ኣካላት መንግስቲ ዓበይቲ ዋናጩ ተዓዲሎም። ፌደሬሽን ቅድም ብሽክለታ ንኡዞባ ዓዲ ቀይሕ ብሃገራዊ ፌደሬሽን ቅድም ብሽክለታ ዝተወፍያ ዋንጫ ናጽነት መንዓተረ ብዝብል ዕላማ ኣብ መንጎ 4 ምምሕዳራት ከባቢ ሃዳሙ ሓይነባ ዑናቡርን ሕሽመለን ን5 ሰናብቲ ብተኸታተልቲ ውድድራት ብሽክለታ ሰሪዑም። ኣብቲ ዝነበረ ውፅኢት ኣብ ናእሽቱን ማእከሎትን ዓበይትን ዝተኻየደ ጸወታ ውፅኢቱ ምስ እንዕዘብ ኣብ ናእሽቱ ቀዳማይ ዮስያስ ዓገሶም ካልኣይ ሚልዮን ሙሉእ ሳልሳይ ክብሮም ራብዓይ አኒሲሞስ አማኑኤል ሓምሻይ ልውላውነት ተኪኤም። ኣብ ማእከሎት ካልኣይ ዲቪዥን ቀዳማይ ኣሮን መንግስቲ ኣብ ጋንታ ሓይነባ ካልኣይ ናኦድ ኣታኽልቲ ጋንታ ዑናቡር ሳልሳይ መርሃዊ ኣባዲ ጋንታ ሓይነባ። ኣብ ዓበይቲ ቀዳማይ ዲቪዥን ቀዳማይ ዮሴፍ ለገሰ ጋንታ ሃዳሙ ካልኣይ ናኦድ ሃብተ ገብርኤል ጋንታ ሓይነባ ሳልሳይ ሄኖስ አማኑኤል ጋንታ ዑናቡር ራብዓይ ኣዘርያስ ሓይሎም ጋንታ ዑናቡር ሓምሻይ ጅምዕ እስማኤል ጋንታ ሰንዓፈ ሻድሻይ ኣምባሳጀር ዘርእሰናይ ጋንታ ዑናቡር። ቀዳማይ ዙርያ ስፖርታዊ ውድድራት እዚ ተወርዋራ ሓይሊ ተዛዚሙ ብዝተፈላለዩ ውድድራት ክካየድ ዝጸንሐ ውሽጣዊ ስፖርታዊ ውድድራት እዚ ተወርዋራ ሓይሊ ግጥማት ኩዕሶ እግርን መርበብን ናይ ቀዳማይ ዙርያ ውድድራቱ ኣጻፊፉ
أبزن أستاد حد ورح استخيدة نك قدامي زوريا سبورتاوي ورودرات أبقطمات كوعس أجر دك تبعتيو نيبرو نأوقت 4 بحدم بارع نتوكر 3 بحدم تولا نبدهو حد بارو توكر نيبرو كل تبحده الجن أوقت حد بارو رتعن كلوا عدروسو مس على بارو تفضلين دحرن قطمن كابزا كيدا غانتاتات دما تولا مس بارع حد بحد كتوصن كلا عدروسو نبدهو حد ببارو توكر نالجن كل تبحده أب تبسح شوتستر أي قطم دما على نأوقت حموش تبحده نيبرو نبدهو حموش تبارو عدروسو نبارعن الجنن بتماثلو تيت حد بارو سعرن كلا على دما نتوكر حد ببارو نيبرو دما 3 بارو أصنفاتا تولن أوقات 3 بارو نتوكر كل تبارو بارع نبدهو كل بارو ترت عن كلا بدهو نأوقات كل ببارو على نتوكر دما بارو تفلالين نيبرون الجن حدا بارو ترت عن كلا عدروسون أوقات دما حدا بحدا تفلالين أمنيرك أنو سيقت ما دما توكر مس نيبرو حدا بحدا تفالن كلا عدروسو نبدهو حدا ببارو على نأوقات كل ببارو توكر نبارع كل ببارو الجن عدروسو 3 ببارو نيبرو نتولى حدا ببارو بارع الجن كل بارو رتي عن أن أبقطمات كعسة مربب دما أمنيرك أنوستيو الجن على كلتا ببعضهم عدروسو نتوكر كلتا بحدم نيبرو نأوقات كلتا بحد على نبدهو الجن نبارع بتماثالي كلتا بحدم عدروسو دما نتولى كلتا بارو أسنفام بارع نتولى الجن نتوكر بدهو نأوقات بتماثالي كلتا ببارو رتعن أن أبدك تبعتيو الجن على 3 بخلته عدروسو نتوكر 3 بحال رتعن كلوهم بارع نتوكر أوقات نعدروسو بتماثل وتصير 3 ببارهم بدهون الجن دما 3 بحال رتعتام وشتاو سبورتاوي وردرات إزتور ورحيلي نايكو عس أجرن مرببن وردراتو نايك قدامي زوريا بمزام أبسو من زي نايكال أي زوريا وردرات أبزا كايد الزولوم وردرات كو عس سكي دما أم عسكر دندن أم سلسال يركب بأركز خبركم تعذبتي نايلوم صومن تحسطونا أبزي زازي منالونا زمس صومن بخالة تحسطو كساب زملسكم سنايكنا